ሳዋ፣ ሳዋ፣ ሳዋ ሽኮር ኢንተርተይንመንት። መቓል ሰውራ መዋሲኡ ተላዕለ፣ ሰውራዊ ኩነት ምስ በሰለ። መቓል ሰውራ መዋሲኡ ተላዕለ፣ ሰውራዊ ኩነት ምስ በሰለ። ነዚ ዝበሰለ ናብ መስርሕ ሰውራዊ ኩነት፣ ብብዝሕና ኣጽዋር ከመይ ገይሩ ዕምጸጽ? መቓል ሰውራ መዋሲኡ ተላዕለ፣ ሰውራዊ ኩነት ምስ በሰለ። ዎ ኣርካናት፣ ኣርካናት፣ ኣለኹም ዶ? ምሳኹም እየ ኣርካናት ገድሊ። በቃ ስቕ መሪጽኩም ብዕሊ። ተዛረቡባ። እንታይ ደኣ ኾንኩም ተስቁጡ? ከምዛ ወላ ሓንቲ ዘይትፈልጡ። ታሪኽ ይቆራረሰና ኣሎ መኣዝኑ ከይስሕት። ጨኒቕና እኮ ንመን ከም ንሓትት። ሰብ ታሪኽ ክንስኹም ካብዛ ነብስኹም ኣግሊልኩም፣ ንኹስቶ ሕተቶ፣ ንኹስቶ ተወከሶ፣ ኩስቶ እዩ ነይሩ እቲ ውዕሎ፣ ንእገለ ደኣ በሎ። በቃ። ክትፍጽምዎ ዘየፍርሓኩም ምዝራቡ የሕንቐኩም። በዓል ኣነ ደኣ እሞ እንታይ ጌርና? ዝዝንቶ እኳ ዘይብልና፣ ምስ ናታትኩም እንተረኣኢና፣ ክሳብ ሕልፈትኩም ዲኹም ግን ከምኡ ክትብሉና? በቃ እሞ፣ እቲ ዘይወዓሎ ከም ዝወዓሎ ኮይኑ ከዕልሎ መዓንጣ ከብድና ይቐርጸና ኣሎ። በቃ የእዛንና ተረቢሹ፣ እቶም ዝተረፍኩም ምስ ትገሹ እንታይ ከም ንኾኖ ብገዛእ ታሪኽና ከይንኸውን ዕዋኖ። ስለዚ በቃ ተዛረቡ፣ ተዛረቡ ክሳብ ትርብርቡ፣ ነዚ ወለዶ ብታሪኽኩም ቀልቡ፣ ሃቡ፣ ተዛረቡ። እቶም ዘይሓፍሩ ብዘይ ናቶም እናገዓሩ፣ እንተ ንስኹም ግን ትም ሕትም። ኣርካናት ገድሊ፣ ኣውግዑና በጃኹም በብመድረኹ፣ ብዝወዓልኩሞ ንምንታይ ትሓንኩ? ብመልሓሶም ጨዲሮም ብዘይ ናቶም ግዒሮም፣ ኣርካናት ግን ንምንታይ ስቕ ትመርጹ? ስቕታኹም በዚሑ ኣመና መጺጹ፣ ወረጃ መልሓስ ጀሚሮም ክላገጹ። ዝፈልጥዎን ዘይፈልጥዎን ስቕ ኢሎም ክሕንጥጡ፣ ንስለ ምባል እምበር ክንደየናይ ከይፈልጡ። ስለዚ ጀምርዎ ኣርካናት በብመድረኹ፣ ሎቓምስ መልሓሶም ክኹንሸቡ ሞራሎም ክመኩ። ንገሩና፣ እቶም ናይ 60ታት ኣጀማምራ ብረታዊ ቃልስኹም፣ እቶም ናይ 70ታት ኣቃውማ ሓይልታትኩም፣ እቶም ናይ 80ታት ምድምሳስ ዕርዲ ጸላእትኹም፣ እቶም ናይ 90ታት በሪ ናጽነት ዝኸፈትኩም፣ ካብ ቃልኩም ይሕሸና ዓለም ዘይበጽሓቶ ታሪክ ክትነግሩና። እወ፣ ካብ ቃልኩም ይሕሸና ዓለም ዘይበጽሓቶ ታሪክ ክትነግሩና። እታ ብርዒ እንተጀሚራ ክትሕንጥጦ፣ ቀለም ኣይኣኽላን እዩ ውዕሎኹም ስለ ትፈልጦ። ኣርካናት ኣለዉ እናበልናዮም ከይዶም፣ በብሓደ እኮ እዮም ውዒዶም። እቶም ዘለኹም ክንዲ ኩሎም ኮንኩም ንገርሎም። ስለዚ ጀምር መራሕ ሃገር ሰዓቦ ጀነራል፣ ብቕደም ተኸተል ክሳብ ኮፕራል። ሕጂ ግዚኡ ቃልኩም ተንትንዎ፣ ቃልኩም ይሕሸና ብዕምቆት ስለ ትፈልጥዎ። እወ ቃልኩም ይሕሸና ብዕምቆት ስለ ትፈልጥዎ። እምበር ካብ ባሕሪ ብጭልፋ እናበልና ንምንታይ ካብ ባሕሪ ብገንኢ እምበር ሃቡና። ጎርዳዕ ከኣ ከነብሎ ንሕና። ታሪኽና ስለ ዝኾነ ምንጪ መንነትና። ዓወት ንሓፋሽ። ኤሪትራ ንምጭባጥ ኤሪትራ ምጽናት ብዝብል ስረተ እምነት ዝተወልዐ ኩናት፣ ሃገረይ ምባል ከም ገበን ተቖጺሩ፣ ክንደይ በሊሕ የእምሮ እዩ ትሕቲ መሬት ሰፊሩ፣ ምእንቲ ሃገርና ምእንቲ ህዝብና። ሳዋ፣ ሳዋ፣ ሳዋ። ሳዋ ሽኮር ኢንተርተይመንት።